ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክስኤል ክላስ እምበኣር ከመይ ጌርና ፕሪንት ንገብር ወይ ድማ ብናይ ሌይኣውት ሓገዝ ዝተፈላለየ መልክዕ ናይ ፕሪንት ጎኒ ጎኒ ዝኸዱ ክንዕዘብ ኢና። ንፕሪንት ክንገብር መጀመርታ እታ ክንርኢ ደልየ ኣለኹ፣ ናብዛ ፋይል ትብል ክፋል ንኸይድ። ናብ ፋይል ድሕሪ ምኻድና ኣብ ታሕቲ እንታይ ኣለና እስኪ? ልክዕ ከም በዓል ሆም፣ ኒው፣ ኦፐን ኣንግል፣ ፕሪንት ዝብል ኣንግል እውን ኣለና። ክሊክ ምስ እንገብር ኣብኡ እዛ ትርእይዋ ዘለኹም ቦታ ትመጻለይ። ፕሪንት፣ ዳይሬክትሊ ፕሪንት ክንብሎ ንኽእል ኢና። ጎኒ ጎኒ ዘሎ ነገራት ክንዕዘብ ግን መጀመርታ እንተደሊና ኣብዚ ላዕሊ ትርእይዎ ዘለኹም ክንደይ ግዜ ፕሪንት ክንብሎ ከም ደለና፣ ማለት ክንደይ ግዜ፣ ንኣብነት ክልተ፣ ሰለስተ፣ ኣርባዕተ ፔጅ፣ ንሓንቲ ገጽ ክንደይ ግዜ ፕሪንት ክንብላ ከም ደለና ክንሕብሮ ንኽእል ኢና። እንተደሊና እውን እንታይ እስኪ ዳይሬክት ኣብኡ ኣቲና ቁጽሪ ክንነግሮ ንኽእል ኢና። ንኣብነት 12 ክንብሎ ንኽእል ኢና። እቲ ዘድልየና ገጻት፣ እቲ ዘድልየና ብዝሒ ናይ ፕሪንትስ ክንነግሮ ንኽእል ኢና። ከምኡ እውን ኣብ ትሕቲኡ እንታይ እስከ ኣለና? ፕሪንተር፣ እታ ማሽን ኣፓኸይ ወይ ድማ እታ ማሽን ፕሪንት ትገብረልና። ንሳ ኣብዚ መረጺ ኣቲና ክንመርጽ ንኽእል ኢና። ናተይ ንኣብነት እዛ ጎነይ ዘላ ፕሪንት፣ ንሳ እታ M277 እያ። ኣብኣ ክሊክ ክገብር እኽእል እየ። መሪጸ ኣለኹ ማለት እዩ። እንድሕር ደኣ ናይቲ ፕሪንት ፕሮፐርቲ ክንብል ደሊና ከዓ ኣብዚኣ መጺና ክሊክ ንገብር። እንተዘይኮይኑ እንታይ እስኪ ፕሪንት ሽት ዝብል ኣለና። ንሱ መበል ኣብ ናይ ኤክስኤል እዚ እቲ ወርክቡክ ብምሉእ ዲና ደሊናያ ዋላስ እታ ሽት ገጽ ርኢና? ምሽ ኣብ ናይ እንታይ ኢልና ነርና መጀመርታ ኤክስኤል ክጅምር ኮልና፣ ኤክስኤል ሓደ መጽሓፍ ተኮይኑ ኣብ ጎን ኣብ ውሽጡ ከዓኒ ገጻት ኣሎ፣ ወርክሽት ኢልና ንጽውዖ። እታ ወርክሽት ጥራይ ዲና፣ እቲ ብምሉኡ እቲ መጽሓፍ ብምሉእ ዲና ፕሪንት ክንብሎ ዋላስ እታ ፕሪንት ሴሌክሽን ዝኾነት? ንኣብነት ክንሪኦ ኢና እዚ። ኦኬ፣ ንዕኡ ንክንሪኦ ከማን እንታይ ክንገብር ኢና? ዳይሬክትሊ ክንምለስ ኢና። ኦኬ፣ መጀመርታ እታ ክንገብር ኢና፣ ነዚ ክንቀድሖ ኢና። እንታይ እስካ ክንገብር ኢና? ነዚ ኮፒ ክንብሎ ኢና። ኮንትሮል ሰ ገይረ ኣለኹ ማለት እዩ። ኦፕ። ከምዚ ትሪእዎ ደይተኣደነ ክሳብ 300ን ገለንሲ ቀዲሐ ኣለኹ ማለት እዩ። ንኣብነት ክሳብ 300ን ገለን ገጻት እዚአን ኩለን ሕጂ ፕሪንት ክንብል ተደልየ፣ ንኣብነት ነዘን ሴሌክሽን ዝገበርክዎን ፕሪንት ክብል እኽእል እየ። ነዚአን ጥራይ፣ ነዘን ቀዳሞት ንዐን ክብለን እንተኮይነ ከዓ ይመጽእ ናብዚ ፕሪንት ይኸይድ። ኣብዚ ናይ ፕሪንት እንታይ ኣለኒ ሽዑ ትሪእዎ ኣለኹም፣ ፕሪንት ሴሌክሽን። ንሰን ከይነት እየን፣ እተን ቀዳሞት ጥራይ። ካብ ፓጅ ክንደይ ናብ ፓጅ ክንደይ ክነግር እኽእል እየ። ንኣብነት ካብ ፓጅ 3፣ ካብ ፓጅ 1 ንኣብነት ክሳብ ፓጅ 3 ዘሎ ፕሪንት ግበርለይ ክብላ እኽእል እየ። ወይ ድማ ካብ ፓጅ 2 ክሳብ ፓጅ 3 ዘሎ ማለት ክሕብራ እኽእል እየ ካበይ ናበይ ብዝሒ ፓጅ ተልኒ። ንኣብነት 300 ፓጅ ተልኒ፣ እተን ዘድልያኒ ፓጅ ጥራይ ክነግራ እኽእል እየ። ፓጅ ማለት ትገጽ። ቀጺልና ፕሪንት ዋን ሳይድ ወይ ድማ ኣብዚ ኸ እንታይ ኣለና ከም ምርጫ እስኪ? ብክልቲኡ ጎኒ ዘሎ ዲና? ሕጂ ንኣብነት ሓንቲ ፊሎ ክንባ ኢና፣ ሓንቲ ወረቐት፣ ሽዑ ፕሪንት ክትብለልና ኮላ ሓንቲ ገጽ ብክልቲኡ ገጽ ዲና ፕሪንት ክትብለልና እንደልደልና እቲ ነገራት፣ ማለት ቀዳመይቲ ገጽ ዘላ ኣብታ ቀዳመይቲ፣ እታ ካልኣይቲ ገጽ ዋላ እውን ኣብታ ቀዳመይቲ ግን ብድሒራ፣ እዚ ክንመርጽ ንኽእል ኢና። ቦዝ ሳይድ። ኮሌክትድ፣ እዚ እቲ ነቲ ዘለና ገጻት ንኹሉ ብሓደ ክትእክበ ዲና እንደለና ዋላስ ነፍሲ ወከፍ ገጽ ነናታ ገጽ ክትወስድ? ንኹሉ ብሓደ ክንእክቦ ንኽእል ኢና፣ ግን እዚ ካብን ናብን እንዳደቐቐ ስለ ዝመጽእ ንምርኣይ የሸግር እዩ። ስለዚ ከም ደለዎ ኢና ንገድፎ ነዚ። እዚ ፖርትሬት ኦሪየንቴሽን ዝብል ዘሎ ንሱ እውን ሓደ ሓደ ግዜ እቲ ፎርማ ይቕይሮ እዩ። ንኣብነት ላንድስኬፕ ኦሪየንቴሽን ተልያ ናብ ካልእ ትኸይድ፣ ከም ትሪእዋ ኣለኹም ትዓቢ። እንድሕር ደኣ ፖርትሬት ኦሪየንቴሽን ተልያ ከዓ ከምዚ ናይ A4 ዝብል ዘሎ ከምኡ ይመጽእ። ኣብዚ ሕጂ እንታይ ክንርኢ ኢና? ዝተፈላለየ ቅዲ ኣሎ። ባይ ዘ ወይ ፕሪንት ክንገብር ከለና ንኣብነት ክኾነና ንኣብነት እንታይ ኣሎ? ናይ መርዓ ኣለዎ፣ ባነር ናይ ጥምቀት ኣለዎ። እዚ ኖርማል ወረቐት ንጽሕፈሉ ኩሉ መዓልታዊ ህይወትና ኣሎ፣ A4 ኢልና ንጽውዖ። A5 ካብኡ ዝደቐቐ ካርት ገለ እንጥቀመሉ ኣሎ። ፍርቂ ናይታ A4 A5 ኣሎ፣ ፍርቂ ናይታ A5 A6 ኣሎ። እንደገና ክልተ ዕጽፊ ናይታ A4፣ A4 እዛ ንሪኣ ዘለና ኢና። ክልተ ዕጽፊ ናታ ከዓ A3 ኣሎ፣ A3 ኣሎ ክሳብ A0 ናይ መርዓ ትዓቢ ባነር ማለት እዩ። ንኣብነት A5 ነዚኣ ትመስል ከም ትሪእዋ ኣለኹም ድቃቓ ኤክሰተራ ኤክሰተራ። ንሕና ግን ሎሚ ኣብቲ A4 እዩ ዘለና። ማርች እቲ ጎኒ ደሎ ንኣብነት እንታይ እቲ ጎኒ ደሎ መበለይ? ንኣብነት እዚኣ ምሽታ ገጽ እያ። ኣብዚ ጎኑ ትሪእዎ ኣለኹም እዚኣ ተኮይና እታ ናህና ትሕዝቶ። እምበኣርከስ እዚ እቲ ማርጂ፣ እቲ ጎኒ ክጽሕፎ ደይከኣል ማርጂ ኢልና ንጽውዖ ጎኒ ጎኒ ደሎ። ንሱ ብዝተፈላለየ መልክዕ ክንገልጾ እንድሕር ደሊና፣ ንኣብነት ፕሪንት ክንብሎ ተደሊና ንኣብነት ክንዕዘብ ኢና። ማርጅ ኣብ ከምዚ ዓይነት ማርጅ ኣሎ ገፊሕ፣ ናሮው ድብል ማርጅ ኣለና ኣብ ቅድሚት ጅምር። ንሕና ግን ኣብዛ ላስት ኮመን ሴቲንግ ትብል ዘላ ኣብኣ ክንጅምር ኢና። ኦኬ፣ ኣብዚ ኖን ስካሊንግ ዝብል ዘሎ ንሱ ብዙሕ ኣገዳስነት የብሉን፣ ግን ናይቲ ናይ ሮው ኤንድ ፔጅ ንኣብነት ኖን ስካሊንግ ፕሪንት ሺት ኣት ዜር ኣክቹዋል ሳይዝ፣ ከም ዘለዎ ሳይዝ ፕሪንት ክንብሎ ተደሊና። እቲ ካልኣይ ከዓኒ እንድሕር ደኣ ካብ መጀመርታ ፔጅ እንድሕር ደኣ ክንጅምር ደሊና ወይን ካብ ካልኣይቲ ፔጅ ኤክሴተራ ኤክሴተራ፣ እዚ ብዙሕ ኣገዳስነት የብሉን። ፔጅ ሴትኣፕ እንድሕር ደኣ ክሊክ ኢልና ከዓ ንሱ ከዓኒ ዝያዳ ኮንፊገሬሽን ክንገብር ይሕግዘና። ንኣብነት ናይ ፔጅ ብምሉእ ዘገድስ ኣለና። ኣብዚ እቲ ነፍሲ ወከፍ ነዚ ኩሉ ክንሪኦ ዝፀናሕናስ ብሓደ ብሓደ፣ ንኣብነት A4፣ ፕሪንት ኳሊቲ፣ ኦቶ፣ ፖርትሬ፣ ላንድስኬፕ፣ እቲ ዝረኣናዮ ንሕና ማለት እዩ። እንደገና ማርጅን ኣብዚ፣ እቲ ሄደር ኣብዚ፣ ኣብቲ ሄደር ክነእትወሉ ንደሊ ነገር፣ ሽት ኣብዚ፣ ሽት ከዓ እቲ ገፃት ዝበልናዮ ኢና፣ ኤክሰተራ ኤክሰተራ ኣለና። እንደገና ካብ ገፅ ናብ ገፅ በዚ ክንከይድ ንኽእል ኢና። ከም ትሪእዎ ኣለኹም ሓንቲ ገፅ ጥራይ ደላሃና ኣብዚ ኣጋጣሚ ኮይኑ፣ ግን ካብ ገፅ ናብ ገፅ በዚ ክንከይድ ንኽእል ኢና። ንኣብነት ነዚአን ተደምሲስናየን፣ ሕጂ እውን ሓንቲ ገፅ ደላሃና፣ ምክንያቱ ሓንቲ ወርክሽት ስለ ደላሃና እቲ ፀገም። ፀገም ኣይኮነን፣ ፀገም የብሉን፣ ክንሪኦ ኢና ነዚ። ሕጂ እዚ ምሽ ርኢና ኣለና። ዓንተዎ ከዓ እንታይ ኢለኩም፣ ነተን ሴሌክሽን ዝተገብራ ጥራይ ኣብዚ ምሽ ርኢና ኣለና። ፕሪንት ብምሉእ እቲ ገፅ ተኢልናዮ ከዓ በዚ ትሪእዎ ኣለኹም ኩሉ እቲ ዘለና። እንድሕር ፕሪንት እታ ቀዳመይቲ ገፅ ጥራይ እንድሕር ኢልና ከዓ ኣክቲቭ ሽት፣ ንሳ ከዓ እሳ ማለት እዩ። ሕጂ ኣነ እንታይ ክብል ደልየ፣ ነቲ ናይ ሽት ክትዕዘብዎ ምእንቲ ኣለና እንዶ ዳ። ሕጂ ንኣብነት ንሰለስቲአን ሴሌክሽን ክንገብር ኢና። ሰለስቲአን ሴሌክሽን ኢና ኣለና። ናብ ፕሪንት ንመፅእ። ሰለስቲአን ወርክሽት ሴሌክሽን ኢልና ኣለና ማለት እዩ። ሕጂ ረእይዎ ተቐይሩ ኣሎ ከም ትሪእዎ ኣለኹም። ኣብዚ ሕጂ ንኣብነት እንታይ እስከ ኣብዚኣ ኖርማል መፂኡ ኣሎ፣ ምክንያቱ ኣብቲ እንታይ ሽሙ ስለ ድመፀ ኣብቲ እቲ ሄደርስ መፂኡ ኣሎ እቲ ርእስቲ። እቲ ሄደር ተዘይመፂኡ ሓደ ሓደ ግዜ እንታይ ንገብር እስኪ? ንኸይድ ናብ ሌኣውት ንመፅእ። ኣብ ሌኣውት እንታይ እስከ ኣለና? ሴሌክሽን ንገብር። ባይ ዘ ወይ ንኩሉ ሴሌክሽን ጌርና ኣለና። ኣብዚ እንታይ ክህልወና ክእል እዩ? ቡክማርክ፣ ኦሪጂን፣ ማርጂን፣ ሳይዝ፣ ከለር፣ ቪው፣ ሄዲንግ። ኣይዋ፣ ኣብዚ እስከ እንታይ ኣለኩም? ሕጂ ሴሌክሽን ንገብር ምሽ? ሴሌክሽን ምስ ገበርና ኣብዚ ፕሪንት ታይትል ድብል ዘሎ ንሱ እቲ ፕሪንት ታይትል ክንገብረሉ ንኽእል ኢና። ፕሪንት ታይትል ማለተይ ንኣብነት ኣብ ፔጅ ትመፁ፣ ኣብዚ ናይ ፕሪንት ታይትል እቲ ናይ እቲ ክረአ ዝንደልዮ ነገር፣ ንኣብነት ኣብ ዳውን ዘን ኦቨር፣ ኣብ ቅድሚት ናብ ላዕልን ተደሊና ኣብ ላዕሊ ጥራይ ከም ትሪእዎ ኣለኹም ማለት እዩ። እቲ ናቱ ሄደር ወይ ድማ እቲ ኣርእስትና ክደጋገም ንደልዮ ንሱ ሕጂ ኣብዚ ክነመዓራርዮ ንኽእል ኢና። ናይ ሎሚ ግን ናህና ኣብ ታሕቲ ስለ ርእስቲ ስለ ዝገበርናሉ ኣብ ኩሉ ሒዙ ኣሎ። ኦኬ፣ እንታይ ክንገብር ኢና ሕጂ? እዚ እቲ ናይ ፕሪንት እቲ ሓፈሻዊ ኣጠቓልላ ዝረኣናዮ እዩ። ንሕና ከዓ እንተደሊና እንታይ ክንገብር ኢና? ሴሌክት ጌርና ኣለና። ሽዑ ኣብ ሆም እንድሕር ደኣ መፂና፣ ኣብ ሌኣውት እንድሕር ደኣ መፂና እውን ዳግማይ ፕሪንት ናይ ገዛ ርእሳ እንታይ ሽሙ ስለ ደለዋ እየ ከምኡ ንገብር ዘለና። ንኣብነት ኦኬ፣ ኪክ ክንብል ኢና። ዋላ ኣብዚ መፂኣትልና ንህለትኩም ኪክ ኣክሰስ ታብለር። ሕጂ ንሕና ኣብዚ መሪፅና ነታ ናይ ፕሪንት ኣብ ላዕሊ ክንገብራ ንኽእል ኢና ድሕር ደኣ ደሊናዮ ማለት እዩ። ብፒ ትጅምር ክንደሊ ኢና። ኦፕን ፔጅ። ፔስት። ዋላ ኣብዚ ንህለትኩም ነዚኣ ሕጂ እንድሕር ደኣ ኦኬ ኢልናያ ኣብ ላዕሊ ክትመፀልና እያ። እዚ ማለት ከዓ ንፅበያ ኢና። ባይ ዘ ወይ ክሳብ ኣብዚ ላዕሊ ክትመፅያ ምስዚ ናይ ሴፍ። እንደገና እንተደሊና ከዓኒ ኣብ ኮልና ዳይሬክት ፕሪንት ንፅሕፍ። ፕሪንት እንድሕር ደኣ ኢልናያ ንዳይሬክት ናብ ዝተወሰና። ከምኡ እውን በቋራጭ እንታይ እስከ ኮንትሮል P እንድሕር ደኣ ጌርና ናብኡ ይወሰና ዳይሬክት እውን ንሱ። እዚ እቲ ሓፈሻዊ ከመይ ጌርና ፕሪንት ንብል እዩ። ባይ ዘ ወይ ኣብዛ ናይ